ኣሰላሙ ዓለይኩም ወረሕመቱላሂ ወበረካቱ። መጥባሕ ሓባይብና ምሳኽን ሑሪ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ፣ እምበኣርከስ ናይ ሎማዓንቲ መደብና ዲዘርት ክትከውን እያ። ኦኬ ሓባይቢ፣ ሕጂ መጀመርያ ንገብሮ እዚኣ 80 ሊትሮ ትኸውን ጸባ ኣላትኒ። ሕጂ ኣብዚኣ ክግምጥላ እየ። ኩላ ኣይግምጥላን እየ፣ ቁሩብተይ ክገድፈላ እየ። ኦኬ ሓባይቢ፣ ሕጂ 70 ግራም ትኸውን ሽኮር ኣላትኒ፣ ኣብዚኣ ክገብራ እየ። ሕጂ እታ 70 ግራም ከማን ኩላ ኣይገብራን እየ፣ ቁሩብተይ ክገድፈላ እየ። ሕጂ እዚኣ ኣብ ሓዊ ይስኽትታ። ኦኬ ሓባይቢ፣ ሕጂ ኣነ እዚኣ ካስተር ኣላትኒ፣ በዚኣ ማንካ ምልእ ኣቢለ ሰለስተ ማንካ ካስተር ገይረ ኣለኹ። ሕጂ ከምዛ ዝረኣኹኹም እቲኣ ካስተር እውን እዚኣ ማለት እዩ። ሕጂ እቲ ዝተረፈና ጸባ ገይረ ነቲ ካስተር ቀስ እንዳበልኩ ከምዚ ገብሮ ማለት እዩ። ዕንክርክር ከይብለና ብጣዕሚ ክንጥንቀቕ ኣለና። ሕጂ ሓባይቢ፣ እቲኣ ካስተር ዝበልኩኹም ኣብዚኣ ጸባ የእትዋ። ቁሩብተይ ጸባ ዝተረፈኒ ነይሩ እውን ከእትዎ እየ። ሕጂ 800 ሊትር ጸባ ተጠቒመ ኣለኹ። ሕጂ ብጣዕሚ ኢድና ከየልዓልና ከምዚ ጌርና ክንኹሶ ኣለና፣ ምኽንያቱ ቀልጢፉ ብታሕቲ ስለ ዝሕዝ። ብጣዕሚ ቀላል ስራሕ እያ። ዳሕራይ ከዓ ብፍላይ ኣብ ሮመዳን ከዓ ፍቱው ምግቢ እዩ። ሕጂ ኩሉ ግዜ ኣብ ምግብና ይኹን ኣብቲ ዲዘርት ንገብሮ ይኹን እንተ ደኣ ፍራውት ተጠቒምና ብጣዕሚ ንነፍስና እውን ጽቡቕ እዩ፣ ጥቕሚ ኣለዎ። ብፍላይ ከዓ ሕጂ ኣብ ሮመዳን ኣምሲና ስለ ነፍጥር ብዝተኸኣለ መጠን ዝኾነ ነገር ክንበልዕ እንከለና ኣሕምልቲ ዝበዝሖ ወይ ፍራውት ዝበዝሖ ክኸውን ኣለዎ። ኦኬ ሓባይቢ፣ ሕጂ እንሻላህ ጽቡቕ ገይሩ ክረኣየኩም። ትርእይዎ ኣለኹም፣ ናይ ብሓቂ ጽቡቕ ገይሩ ሓፊሱ ማለት እዩ። ሕጂ ኣነ ብዚ ከጥፍኣ እየ። ኦኬ ሓባይቢ፣ ኣነ ሕጂ እዚኣ ካስተር ናተይ ኣብዚ ተወዲኣ ኣላ። ሕጂ እንታይ ክገብር እየ? ኣብዚሓ ሓንቲ ማንካ ክገብረሉ እየ። ካብ ሓደ ማንካ ከብዝሓሉ የብለይን፣ ምኽንያቱ ዳሕራይ ጀል ስለ ዝገብረሉ ክመልኦ የብለይን። ኦኬ ሓባይቢ፣ ሕጂ ኣነ እዚ ካስተር ናተይ ኣብዚ ተወዲኡ ኣሎ። ኣብ ተላጃ ከእትዎ እየ። እንደገና ተመሊስና ድሕሪኡ ከዓ እቲ ካልእ ስራሕና ክንቅጽል ኢና ማለት እዩ። ኦኬ ሓባይቢ፣ ኣነ ሕጂ ከምዚ ዓይነት ጀል ኣለኒ፣ ኦፍ ጀሎ። ኦኬ ሓባይቢ፣ ሕጂ ኣነ ኣብዚኣ ሸሓኒ ክገብራ እየ። ሓንቲ እየ ዝጥቀም ዘለኹ፣ ሓንቲ ባኮ። ሕጂ ዓንተበይ ሽኮር ኣትሪፈ ኣለኹ ኢለኩም ነይረ። ኣነ እኳ ኣይክጥቀመላን እየ፣ እስኹም ግን እንድሕር ደኣ ሽኮር ትደልዩ ኮንኩም ክትጥቀሙላ ትኽእሉ ኢኹም። ሕጂ 200 ሊትር ማይ፣ ውዑይ ማይ ክገብረላ እየ። ከምዚ ገይረ የሕቅቓ። ስጋዕ እቲ ሽኮርና ዝሓቅቕ ከምዚ ጌርና ንሕቅቖ ማለት እዩ። ኣብኡ ከለኹ እውን 200 ሊትር ማይ ዝሑል ከእትወላ እየ። ሕጂ መጀመርያ 200 ሊትር ማይ ውዑይ ተጠቒምና፣ ሕጂ ከዓኒ ማይ ዝሑል። ሕጂ ስጋዕ ዝሓቅቕ ከምዚ እንዳገበርና ማንካ ጌርና ንሕቅቖ ማለት እዩ። ኦኬ ሓባይቢ፣ ሕጂ ኣነ ብላክ ቤሪስ ኣለኒ፣ ከምኡ እውን ሓንቲ ባናና ክጥቀም እየ። ኦኬ ሓባይቢ፣ ሕጂ እንታይ ንገብር? ባናና ንላዕሊ ከምዚ ንገብረሉ። ብዙሕ ኣይጽናሕክዎ ናብ ተላጃ፣ ዳርጋ ፍርቂ ሰዓት፣ ሰዓት ርብዒ ጎደል ጥራሕ ይጸኒሑ ማለት እዩ። ሕጂ ሓባይቢ፣ ናይ ግድን ኣይኮነን ከምዚ ዓይነት ፍራውት ክትገብሩ፣ ከምቲ ንስኻትኩም ትፈትውዎ ፍራውት ጌርኩም ክትገብርዎ ትኽእሉ ኢኹም። ሕጂ ካብቲ ጀሊ ዝበልናዮ ከማነይ ሓንቲ ማንካ በዚኣ ክገብረላ እየ። ኦኬ ሓባይቢ፣ ኣነ ሕጂ ከም ብሓድሽ ኣብ ተላጃ ክመልሶ እየ። እንሻላህ ምስ ዝሓለ ከም ብሓድሽ ተመሊስና ክንሪኦ ኢና። ኦኬ ሓባይቢ፣ እዚኣ እውን ልክዕ ከምቲኣ ሓንቲ ኮይና፣ እዚኣ ግን ብፍራውላ ክገብራ እየ፣ ብፍራውላን በናናን። ኦኬ ሓባይቢ፣ ሕጂ እቲ ሓደ ጥቕሚ ከምዚ ዓይነት ኣብ ገዛኻ ምስራሕ፣ ከም ድሌትካ ጌርካ እቲ ሽኮር ትቆጻጸሮ ማለት እዩ። ድሕሪኡ እውን ከም ድሌትካ ጌርካ ብፍራውት ይኹን ብዝኾነ ዓይነት ጥዕና ኣለዎ ንነብስና ንብሎ ጌርና ንሰርሖ። ሕጂ ካብቲ ኬሚካል ካብ ደገ ንገዝኦ ወይ ከዓ ካብቲ ሽኮር ዘብዝሕሉ ኣብ ገዛና እቲ ዝበለጸን ጥዕና ዘለዎን ማለት እዩ። ሕጂ ካብቲኣ ጀል ንገብረላ ብላዕሊ። ኦኬ ሓባይቢ፣ ሕጂ ኣነ እዚኣ ኣብ ተላጃ ከእትዋ እየ። እንሻላህ ካብ ተላጃ ምስ ወፀት ከም ብሓድሽ ተመሊስና ክንሪኣ ኢና። ኦኬ ሓባይቢ፣ እዚኣ ሕጂ በናና ምስ ብላክ ቤሪ እየ ገይረያ። ሕጂ እዚ ጀሊ ኣብዚ ኣለኒ። ሕጂ ንፎርማ ኣብኡ ከለኹ ከምዚ እንዳገበርኩ ብላዕሊ ይገብረሉ። ኦኬ ሓባይቢ፣ እዛ ዲዘርትና ኣብዚ ተወዲኣ ኣላ። ተፈደሉ እንዳበልኩ፣ እንድሕር ዓጂባትኩም ሓሳብኩም ይኹን ርእይቶኹም ኣብ ታሕቲ ትጽሕፉለይ። ከምኡ ከዓ ኣብ ኢንስታግራም ይኹን ኣብ ፌስቡክ እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።